ወገነይ ወገንካ ንዮ በሎ፣ ዓሌተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ብርትዕ ዝበለት እያ ክትከውን፣ ንብዙሓት ሰባት ድማ ጸላዕላዕ ከም ትብል ይርዳኣኒ ኣሎ። ምናልባት ገለገለ ሰባት ምስ ናትኩም ኣረኣእያ፣ ምስ ናትኩም ኣካይዳ ኣተሓሳስባ ትገራጮ ክትከውን ትኽእል እያ። ናተይ ርእይቶ፣ ናተይ ኣተሓሳስባ ድማ ክዛረብ ስለ ዘለኒ እየ ዝገብራ ዘለኹ። ኣብዚ ቀረባ እዋን እንዕዘቦ ዘለና ኣብ ደንበ ደለይቲ ፍትሒ ዝበሃል ወይ ከዓ ንፍትሒ እንቃለስ ደንበ ኤርትራውያን ሓደ ዓብዪ ምንቁልቋል ወይ ከዓ ክራይሲስ ይረአ ኣሎ። ሰባት ካብቲ ደንበ እናሃደሙ እናረሓቑን ይኸዱ ኣለዉ። ስለምንታይ እዩ ከምዚ ዝኸውን ዘሎ ኢልካ ምሕታትሲ ኣገዳስነት ኣለዎ። ዝበዛሕና ነቶም ዝኸዱ ክጸርፍ፣ ከምዚ ዶ፣ ከምዚኣቶም ዶ፣ ከምዚኣቶም ዶ እናበልካ ሽም ካብ ምሃብ፣ ስለምንታይ እዩ ሰብ ነቲ ዓሲልዎ ዝጸንሐ፣ ኣብዚ ቀረባ እዋን ዓሲልዎ ንዝነበረ ወይ ብብዝሒ ዝስዕቦ ዝነበረ ናይ ይኣክል ምንቅስቃስ እውን ሓዲግዎ፣ ኣብዚ እዋን እዚ ካብ ዝሓለፈ ወርሒ 5 መዓልቲ ናጽነት ናይ ኤርትራ ጀሚሩ ድማ ብብዝሒ ኣብቲ ናይ ህግደፍ ደንበ ዝኸይድ ዘሎ ኢልና ንሓስብ ዶ? ወይ ብዛዕባ እዚ ኸ ዲስካስ ይግበረሉ ዶ? ምናልባት እዛ ርእሲ እዚ ብርግጽ ብዙሕ ርእይቶታት ከም ዝመጽእ ይርዳኣኒ እዩ። ምኽንያቱ ኣፍ ናይ ደቂ ሰባት ክዓብሱ ዝፍትኑ ብኹሉ ካብ ደገፍቲ ህግደፍ ወይ ከዓ ገለ ጥራይ ዘይኮኑስ ካብኦም ብዘይሓምቕ መንገዲ ኣብቲ ደንበ ፍትሒ ዝበሃል እውን ካብኡ ዝብርትዕ ካብኡ ዝመርር ዘረባ እዩ ዘሎ። So መጀመርያ ነዚ ብኸመይ ክንሪኦ ይደሊ ኣነ? ኣመና ንድሕሪት ንዓመታት ከይተመለስና ኣብ 2011 ኣብ ዘጋጠመ ናይ ዓረብ ስፕሪንግ ዝበሃል ብቱኒዝያ ዝጀመረ ናብ በዓል ግብፂ ናብ በዓል ሊብያ ዝለሓመ ብዙሓት ሃገራት ብየመን ከምኡውን ናብ በዓል ሱርያ ገለመለ ከይዱ ዝነበረ ምልዕዓል ናይ ዜጋታት ነቲ ዘሎ ስርዓታት ንምቕያር ዝተገበረ ግዜ ንዝክሮ እንተኾይና፣ ብፍላይ እቶም ኣብ ኤውሮፓ ዝነበርና፣ ኣብ ኤርትራውያን እውን መፂኡ ነይሩ እዩ እቲ መንፈስ። ብፍላይ ኣብ ደገ ናይ ወዲ ዓሊ ንዝክሮ እንተኾይና፣ ካብ ውሽጢ ዓዲ ነቲ መንእሰይ ብምሉእ ተንኪፍዎ፣ ዝበዝሐ መንእሰይ ድማ ሓፍሓፍ ክብል ጀሚሩ ነይሩ። ሓያል ምንቅስቃስ ድማ ተራእዩ ነይሩ ኣብቲ ግዜ እቲ። ብዙሕ መንእሰይ ኣብ ሶሻል ሚድያ ንመጀመርያ ብመንገዲ ሶሻል ሚድያ ሞቢላይዝድ ወይ ከዓ ክንቀሳቐስ ፈቲኑ ነይሩ። ንዝክሮ እንተኾይና፣ Eritrean Young Solidarity for Change ዝብል EYSC ዝበሃል ሓደ ብርቱዕ ማሕበር መንእሰያት ቆይሙ ድማ ከም መንፅሩ ድማ ኣኼባታት ኣብ በዓል ቦሎኛ ኣቕኒዑ፣ ኣነ እውን ተሳቲፈ ነይረ። ብዙሕ ሰብ ድማ ተሳቲፍዎን ብዙሓት ክኢላታት እውን ክፅምበርዎ ጀሚሮም። ልክዕ ካብታ ኣብ ቦሎኛ ዝተሳተፍናላ ግዜ ጀሚሩ ሓደ ካልእ ኦርጋናይዜሽን ወይ ከዓ ስምረት ወይ ከዓ ስመር ዝብል ጥርናፈ ብምትንሳእ ንዝበዝሐ መንእሰይ ሒዙ፣ ሓያል መንእሰይ ሒዙ ተላዒሉ ማለት እዩ። እዚ ጥርናፈ እዚ ኣነ ክዝክሮ ከለኹ ሽዑ ንብዙሓት ምሁራት እውን ክኢላታት ናይ ኤርትራውያን ኣብቲ ምንቅስቃሳት ናይ EYSC ንዝነበሩ ብምውንጃልን ብምንኣኣስን፣ ምኽንያቱ ናይ ሽዑ ጭርሖ ዝነበረ ናይ EYSC ዝነበሩ መንበርስ ሽግር ኤርትራውያን መፍትሒ ብኤርትራውያን ዝብል ኣራእያ ስለ ዝነበረ፣ እዚ ካብ ህግደፍ ዝፈልዮ ነገር የብሉን ብምባል ነዚኣቶም ገዲፉ፣ እቲ ቃልሲ ብመንገዲ ኢትዮጵያ እዩ ክግበር ዘለዎ፣ ናብ ትግራይ ከይድካ እዩ ክቕለስ ዘለዎ ብምባል ሓደ ብርቱዕ ውዳበ ገይሮም፣ ብዙሕ ሰብ እውን ካብ ኤውሮጳን ካብ እስራኤልን ንኽቃለስ ኢሉ ናብ ኢትዮጵያ ዝኣተወሉ ግዜ እዩ ማለት እዩ። ስለምንታይ ከምኡ ኮይኑ፣ እዚ ንምንታይ ተገይሩ ንምባል ዘይኮነስ ካልእ ኣርእስቲ እንድዩ። እዚ ነገር እዚ ከማይ ኢሉ ቀፂሉ። ኣብ ላዕሊ ብርቱዕ ኣኼባ ኣነ ይዝክር፣ ኣብ ዝቕመጦ ስዊዘርላንድ ዝግበር ዝነበረ ኣኼባታት ኣማኢት ሰባት እዩ ነቲ ኣኼባ ኣዳራሻት ዝመልኦ ዝነበረ። ነዊሕ ኣይቀፀለን፣ ድሕሪ ቁሩብ እናጠፈሸ እናጠፈሸ ኣብዚ እዋን እዚ እቲ ጥርናፈ ስምረት ዝበሃል እውን የለን ዘሎ ይመስለንን። ኦኬ፣ ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ሰፊሕ ህዝቢ ዝዓሰሎ ምንቅስቃስ ሰኣን ምሕደራን ምእላይን ከምኡ ድማ ንኹሉ ኣብ ዝጥርንፍ መንገዲ ክኢላታት ቀሊሶም ክሕዝዎ ስለ ዘይከኣሉ ሓደ ዓብዪ ምንቅስቃስ ፈሺሉ ተሪፉ ማለት እዩ። እዚ ቀደም እዩ፣ ደሓን ኣብ ታሪኽ ኣይትንበር፣ እንታይ ኢኻ ንስኻ ኣብ ታሪኽ ትነብር ትብሉ ሰባት ክትህልዉ ትኽእሉ እንዲኹም፣ ሓቅኹም ኢኹም። ካብ ታሪኽ ክትመሃር ኣለካ፣ ኣብ ታሪኽ ግን ክትነብር የብልካን። ካብ ታሪኽ ወሲድካ ኣብ ህልው ኩነታትካ ክትጥቀም ኣለካ። ምሳኹም ዝሰማማዕ እየ። ኔክስት ስቴፕ፣ 2018 ምስ ምምፃእ ናይ ኣብይ ኣሕመድ ኣብ ኢትዮጵያ ከም ፕራይም ሚኒስተር ምስ ኤርትራ ብዝፈጠሮ ሃዋህው ወይ ከዓ ናይ ሰላም መንፈስ ኩሉ እቲ ዶብ ምስ ተኸፈተ ገለመለ ሽዑ ብዝተራእየ ምንቅስቃሳት ብዙሕ ርክባት ኣብ መንጎ ኢሳያስ ኣፈወርቅን ኣብን ንህዝቢ ግን ዘይሕበር ብሕቡእ ኣጀንዳ እንታይ ይገብሩ ኣለዉ፣ ኣብ ስዑድያ ይኸዱ፣ ዱባይ ይኸዱ፣ እንታይ ይግበር ግን ስለ ዘይፍለጥ ዝነበረ ሰባት ብዙሓት ኤርትራውያን ሓፍ ኢሎም እዚ ኩነታት እዚ ይኣክል ኣብ ዕፁው ይኣክል ኣብ ጸልማት እንታይ ይግበር ኣሎ ዘይንፈልጦ ንሕና ኣብ ኤርትራ ዲሞክራስን ፍትሕን ሰላምን ቅሳነትን ዘይብሉ ዓዲ ይኣክል ብምባል ሓያል ምንቅስቃስ ተላዒሉ። ኣብ ኩሉ ሃገራት ኤውሮፓ ኣብ ትሕቲ ይኣክል ዝብል ድምፂ ወይ ከዓ ኣተሓሳስባ ብዙሕ መንእሰይ፣ ብዙሕ ንምሉእ ዓመታት ደጋፊ ዝነበረ፣ ነቲ ስርዓት ዝደናገፅ ዝነበረ፣ ኣብ መንጎ ተስፋ ቆሪፁ ዝነበረ ኩሉ ሰብ መፂኡ ብርቱዕ ምንቅስቃስ ተራእዩ ማለት እዩ። እዚ ኸዓ ክሳብ ክንደይ ኣብ ዝሓለፈ ዓመታት ርኢናዮ። እዚ ኩሉ መንእሰይ ናብኡ መፂኡ ኣብ ኩሉ ከተማታት መርሕነት ክመርፅ፣ ምሕደራ ክጅምር ምስ ጀመረ ድሮ እቲ ሓቂ ንምዝራብ ዝዓሰወ ኣተሓሳስባ ናይ ደንበ ተቃውሞ ወይ ደንበ ፍትሒ እቶም ነቲ ናይ ቀደም ስምረት እውን ዘዛሕተሉ ተመሳሳልነት ዘለዎም ሰባት ኣገይን ናብቲ ሓድሽ ናይ ይኣክል መንፈሳት እዮም እውን ንሕና ኢና ነዊሕ ተቓሊስና፣ ንሕና እዩ እቲ ስልጣን ንዓና እዩ ዝምልከት፣ ንሕና ኢና መራሕቲ፣ ንሕና ኢና መሓደርቲ ንኸውን ብምባል ንገሊኡ ንህዝቢ ከም ዝሃድም ምግባር፣ ንገሊኡ ባዕሎም ኣትዮም ነቲ ናይ ቀደም ስርሖም ብምድጋም ኣገይን ኣብ the same ሰርከስ ወይ ከዓ ሓሸውየ ተመሊስና ኣለና። ሰባት ሕጂ እውን ነቲ ይኣክል ዝበሃል ምስ ውሑዳት እቶም ቀደም ዝነበሩ ንሳቶም ተሪፎም ኣለዉ። እዚ ንምንታይ እዩ ሰብ ዝህድም ዘሎ ኢልና ክንሓስብ ክንክእል ኣለና። ምኽንያቱ ኣልበርት ኣንስታይን ጽላለ እንታይ ኢልዎ? ሓደ ዓይነት መንገዲ እናኸድካን ሓደ ዓይነት እናገበርካ ፍሉይ ውፅኢት ክመፀካ ምፅባይ ጽላለ ንሱ እዩ ኢሉ ኣልበርት ኣንስታይን ዲፋይን ገይሩልና። ሓደ ዓይነት መንገዲ እናኸድና ወይ ተመሳሳሊ ኣተሓሳስባን ኣካይዳ እናኸድና ብፍሉይ ውፅኢት ክንረክብ ምፅባይና ኣብኡ እዩ ዘሎ እቲ ፀገምና መስለኒ። ህያው ኣብነታት ኣብዚ እዋን እዚ ዝረአ ዘሎ ክስተት ንኽንርኢ፣ ናይ መዓልቲ ናጽነት ምስ ኮነ መንእሰይ ብተራእዩ ዘይፍለጥ ፌስቲቫላት ናይ ኤርትራ ይኹን ጽምብል ናይ መዓልቲ ናጽነት ብህግደፍ ዝግበር ዝነበረ እናዛሕተለ ውሑዳት ሰባት ዝሳተፍዎ እዩ ነይሩ ኣብ ዝሓለፈ ዓመታት። ኣብዚ ሕጂ እዋን ተሪናዮ ግን ኣዝዩ ብዙሕ መንእሰይ፣ ኣዝዩ ኣብ ኩሉ ዓበይቲ ጥራይ ዘይኮኑስ ኣዝዮም ንኣሽቱ መንእሰያት ብብዝሒ ይሳተፍዎ ኣለዉ። እንታይ ስለ ዝተቐየረ እዩ? ኣብ ኤርትራ ፖሊሲ ስለ ዝተቐየረ፣ ዲሞክራሲ ስለ ተኣወጀ፣ ፍትሒ ስለ ዝመፀ? ኖ፣ ወላ ሓንቲ ኣይተቐየረን። እምበሽ ከፊኡ ነገራት። ስለምንታይ ዳይ ሰብ ከምኡ ዝኸውን ዘሎ እንድሕር ኢልና፣ እቲ ፀገም እቲ ደንበ ፍትሒ እቲ ፀገም። እቲ ኣብ ደንበ ፍትሒ ዘሎ ሰብ ንፍትሒ ይቃለስ እየ፣ ንዲሞክራሲ ይቃለስ እየ እናበለ ኣንጻር ኤርትራውነት ስለ ዝቃለስ፣ ንኤርትራውያን ክጸርፍን ከቋሽሽን ከዳኽምን ንዓታቶም ክዘልፍን ስለ ዝውዕል፣ ንሰብካ ተጸሪፍካዮ ወይ ክጸርፈካ ወይ ከዓ ክፍንፍነካ እዩ። ወይ ክጸርፈካ እዩ ወይ ክፍንፍነካ እዩ። ኣብዚ ግዜ እዚ ንደንበ ፍትሒ ዝበዝሐ ሰብ ፈንፊንዎ ካብኡ ይሃድም ኣሎ። እዚ እቲ ሓቂ፣ መሪር ሓቂ እዩ፣ ግን ሓቂ እዚ እዩ። ኣብ ደንበ ፍትሒ ዘሎ ኣዝዩ ውሑድ ሰብ እዩ። እቶም ዘለዉ ከዓ እንትርፎ ጸርፊ ካልእ ነገር ክገብሩ ዝኽእሉ እውን ኣይመስለንን። ሓቂ ንምዝራብ ክገብሩ ዝኽእሉ እንተኾኑ፣ ክገብሩ ዝኽእሉ ነይሮም እንተዝኾኑ ምገበሩ ክሳብ ሕጂ። ንህዝቦም ዝጸርፉ፣ ነቲ ኣብ ኤርትራ ዘሎ መንእሰይ፣ ንኩሉ ዓይነት ሕብረተሰብ ኤርትራ ዝጸርፉ እዮም። ስለዚ እናጸረፍካ ሰብ ክስዕበካ ኣይክእልን እዩ። ናትካ ፌስቲቫላት፣ ናትካ ውራይ፣ ናትካ ዝኾነ በዓል ጌርካ ሰብ ኣይመጸካን። እቲ ንሳቶም ዝገበርዎ ኣክንዲ ናትካ ጌርካ ሰብ ትስሕብ፣ ነቶም ካልኦት ዝገብርዎ፣ ነቶም ህግደፍ ዝገብርዎ ኣንጻሮም ንዑ ከተፍሽል ጥራይ እንድሕር ኮይኑ ቃልስኻ፣ ኣነ ብናተይ ኣረዳድኣ ፍሹል ኢኻ እየ ዝብለካ። ናትካ ግበር፣ ንሰብ ስሓቦ። ናትካ ጌርካ፣ ናትካ በዓል ዲ፣ ናትካ ፌስቲቫል ዲ፣ ናትካ ኢቨንትስ ጌርካ ነቲ መንእሰይ ናባኻ ክዓስል፣ ምሳኻ ኮይኑ ክቃለስ፣ ነቲ ትደልዮ ዘለኻ ዕላማ ምሳኻ ኮይኑ ላዕልን ታሕትን ክብል መሃሮ፣ ጎስጉሶ፣ ሰሓቦ። በንጻሩ እንታይ እዩ ዝግበር ዘሎ? ነቲ መንእሰይ ካባኻ ከም ዝሃድም፣ ንኸይቃለስ፣ ናብቲ ደንበ ፍትሒ ጠጠው ንኸይብል ዝኣንፈተ። ብኻልእ ኣዘራርባ ንኢሳያስ ንጸልእ ኢና ዝብል ደንበ ፍትሒ እንተሎ፣ እዚ ዝገብሮ ዘሎ ቃልሲ ኢሳያስ ንመዋእሉ ከም ዝነብር ዝገብር እዩ። ሓቂ ንምዝራብ ኢሳያስን ህግደፍን ከምዚ ሎሚ ሓይሎም ኣይፈልጡን እዮም። ኣብ ዝሓለፈ ሒደት ዓመታት ተርኢናዮ። ስለዚ ስለምንታይ ከምኡ ኮይኑ? ካብ በዚኣቶም ዝመጽእ ለውጢ ኣይመጽእን እንድዩ ለውጢ። ካብ ነዚኣቶም ምስዓብ ንህግደፍ ምስዓብ ምስ ኢሳያስ ምኻድ ይሓይሽ፣ ዋላ እናጨፍጨፈና፣ ዋላ እናቐተለና፣ ዋላ እናጥፍኣና ዝብል ኣተሓሳስባን ኣካይዳን ሳዕሪሩ ይርከብ ኣብዚ እዋን እዚ። እወ፣ ሕጂ ክትፈልጡ እንዲኹም ንዓይ ኣታ ህግደፍ፣ ኣታ ሻዕብያ ክትብሉ ኢኹም፣ እፈልጥ እየ። እንታይ ዝፈሊ ኣለኩም ካብቶም ደገፍቲ ህግደፍ ወይ ከዓ ደገፍቲ ኢሳያስ? እንታይ ዝፈሊ ስለ ዘለካ ኢኻ ንስኻ ደላይ ፍትሒ ኮይንካ ከምኡ ትብል ዘለኻ? ንእሽተይ ካብ ሓሳብካ ዝፍለ፣ ካብ ኣረኣእያኻ፣ ካብ ኣካይዳኻ ዝፍለ ሓሳብ ንዘቕረበ፣ ንሳቶም፣ ደገፍቲ ህግደፍ ዝኾነ ነገር ተይልካ ወያነ፣ ዓጋመ፣ ትግራዋይ፣ ጁንታ ብላብላ ክብሉኻ እዮም። ከምኡ ተባሂልና ኢና፣ ክንደይ ግዜ ሕጂ እውን ከምኡ ንበሃል ኢና። ብክልቲኡ ኢኻ ትፅረፍ፣ ካብ ፀገም ዘሕዝን እኳ እዩ። ንቁሩብ ትለይ ኣተሓሳስባና ነስተኻኽል፣ እቲ ደንበ ፍትሒ ሕማቕ ኣሎ ተልካ ኢኻ፣ ኣንቱም ህግደፍ፣ ኣንቱም መንነቶም መርገፂኦም ዘይፍለጥ፣ ሕቡእ ኣጀንዳ ብላብላ። የሕዝነካ እቲ ኩነታትና ብሓቂ። ምኽንያቱ ሰብ ናቱ ርእይቶ ኣተሓሳስባ ናፃ ኮይኑ ክገልፅ ዘይምኻሉ። ብመንፅሩ እቶም ደገፍቲ ህግደፍ ክፃረፉኻ ከለዉ ከማን ቁሩብ ሕማቕ እንድዩ ግን ይርዳእካ። ምኽንያቱ ዲሞክራስን ፍትሕን ኣይቅበሉን እዮም እንዲና ንብል ዘለና። ስለዚ ዲሞክራሲ ክትዛረብ ከለኻ ክፃብኡኻ ክእሉ እዮም ኢልካ ትግምት። እቲ ደላይ ፍትሒ ንፍትሕን ንዲሞክራስን እየ ዝቃለስ ዘለኹ፣ እሱ እዩ ናተይ ዕላማ ዝብል ግን ናትካ ርእይቶ፣ ናትካ ካብ ናቱ ዝፍለ ሓሳባት እንታይ እዩ ዘበኣስ ዘለዎ? ስለምንታይ ይፀላዕላዕ ዝብሎ? ስለዚ እዚ ባህሪ እዚ፣ እዚ ኣካይዳ እዚ፣ እዚ ኣተሓሳስባ እዚ እዩ እቲ ቀንዲ ዘሕዝነካን ዘሰክፈካን፣ ናበይ ገፅና ንኸይድ ኣለና ዘብለካን። እምበኣር ኣብ ህግደፍ ዝገብሮ ፌስቲቫላት ንምንታይ መዓላ እዩ? ንናይ ሻዕብያ ፕሮፓጋንዳ እዩ፣ ኣታዊታቱ ንህግደፍ ዕድመ መናውሒ፣ ኩሉ እዚ ሓቂ እዩ። ንህግደፍ ክትስዕር ትደሊ ተኾይንካ፣ እሞ ኸዓ ንሰላማዊ ቃልሲ እንተለካ ወይ ከዓ ንዲሞክራሲ ንፍትሒ ተሳትፎ ናይ ህዝቢ ትደሊ እንተለኻ፣ ናትካ ግበር፣ ንሕና ናትና እሞ ንግበር፣ ነቲ ዳስና ንኽማሙቕ፣ ንኽጽብቕ፣ ንኽሕይል ዝከኣለና ንቃለስ፣ ንግጠም፣ ንድረፍ፣ ኩሉ ስነ ጥበባዊ ስራሓት ንግበር። ንዑ ክንገብር ዘይንኽእል ተኾይና ግን just shut up። ክንገብር ዘይንኽእል ተኾይና እሳቶም ናቶም መንገዲ ኣሎ። ዲሞክራሲያዊ ኣካይዳ ብናተይ ርድኢት ድማ ነቶም ካብ ናትካ ፍልይ ዝብል ኣተሓሳስባ ንዘለዎም እውን ከተኽብርን ምሳቶም ዲስካስ ክትገብርን ክትክእል ኣለካ። ዓዲ ዲሞክራሲ ዶ ኣይኮንናን ዘለና? ኣብ ኣሜሪካ ሪፐብሊካንን ዴሞክራትስ ክጻልኡ መዓት እዮም። At the end of the day ግን ሓቢሮም ሃገሮም ይመርሑ ኣለዉ። ዋላ ምስ ኩሉ ተጻብኦታቶም። ኪድ ኣብ ኤውሮጳ ኩሉ the same ሎጂክ ኣሎ። ኣብዚ ዓዲ ንሕና ዘለናዮ ኮንሰርቫቲቭስ፣ ራይት ኮንሰርቫቲቭስ፣ SVP ዝበሃሉ ኣለዉ። ካልኦት ከኣ SP ዝበሃሉ ከምኡውን ኣለዉ። ካልኦት ሊብራልስ ናብ ሌፍት ገጾም ዝኸዱ። ክጻልኡ መዓት እዮም። መርገጺታቶም ኣዝዩ ዝተፈላለየ እዩ። ሓቢሮም ግን ይሰርሑ እዮም ነታ ሃገር ንምምሕዳር። ነታ ናይ ሓባራዊ ረብሓ ግን ኣለዎም። ሃገሮም ልዕሊ ካልኦት ሃገራት ጽቡቕ ኢኮኖሚ ንክህልዋ እንተኾይኑ ሓቢሮም ክሰርሑ ኣለዎም። ንሕና ስለምንታይ ከምኡ ዘይንኸውን? ስለምንታይ ንኸምኡ ዘይንቃለስ? እቶም ኣነ እንታይ ዝብል መርገጺ በጺሐ ኣለኹ? ሕብረተሰብ ዝተኣከበ እንድሕር ኮይኑ፣ ጥርናፈ እንድሕር ኣለዎ ኮይኑ፣ ምስቶም ወከልቱ ክትረዳዳእ ዝቐለለ እዩ። ዘይተጠርነፈ ዘይተወደበን ህዝቢ ምስኡ ክሰርሕ ዝኾነ ለውጢ ከተምጽእ ኣይትኽእልን ኢኻ። ዝኾነ ሕብረተሰብ ብዝኾነ መንገዲ እንተተጠርኒፉልካ ግን፣ ነቲ ተጠርኒፉ ዘሎ ምስቶም ወከልቲ ናቱ ንዑ በጃኹም ገለ ንግበር፣ ንዘቲ፣ ንማኸር፣ እዚ ኣየመልክዓልናን እዩ፣ ኣይጠቕመናን እዩ፣ ክጎድኣና እዩ፣ ጸላኢና እዝን እዝን እዩ፣ ሓቢርና ንስራሕ ንኽትብል ይቐለልካ። እንድሕሪ ፋሕ ብትን ዝኣተዎ ንሓድሕዱ ዘይተኣማመን ብሓደ ዘይሰርሕ ተኾይኑ ግን መን ንመን እዩ ክውከሎ? ምስ መን ኢኻ ክትሰርሕ? ንመን ኢኻ ኸ ኣኪብካ ዝኾነ ነገር ክትገብር? ደንበ ፍትሒ ወይ ከዓ ተቃወምቲ ንበሃል እዚ እዩ እቲ መለለዪ ናትና። ክንጥርነፍ ኣይንኽእል። እቶም ዝተጠርነፉ ከዓ ኣብ ኣሽሓት ጨናፍር ተፈናጪሎም ንሓድሕዶም ክባልዑ ዝነብሩ። ስለዚ መን ሰብ እዩ ናብዚ ባይቶ፣ ናብዚ ደንበ ዝኣትዩ ምሳኻ ክሰርሕ ክደሊ ካባኻ ክሃድም ዝፍትን ግን ንርእዮ ኣለና። እምበኣር ብዙሕ ተዛሪበ ኣለኹ፣ ብዙሕ ጸርፍን ኮሜንትን ገለን ክመጽእ ምዃኑ ይርዳኒ። ሓደራኹም ርእይቶ ናትኩም ካብ ናተይ ዝፍለ ክኸውን ከም ዝኽእል ኣብኡ ከለኹ እዩ ዝርዳኒ። እንተኾነ ነቲ ርእይቶኹም ብሃናጺ መንገዲ ነጥቢ ብነጥቢ ኣርጊዩ ግበሩ ወይ ከዓ ተኻትዑኒ፣ ዲቤት ግበሩ። ንዓይ እውን ጌጋ ኣለኻ ክትብሉኒ ትኽእሉ ኢኹም፣ መሰልኩም እዩ። ንፍትሒ ንቃለስ ክሳብ ዝሃለና ሰብ ናጻ ኮይኑ ሓሳቡ ክገልጽ ኣለዎ። ናጻ ሓሳብካ ምግላጽ ማለት ግን ምጽራፍን ምዝላፍን ኣይኮነን። ኣኽብሮት ብዘለዎ መንገዲ ሓሳብካ ምግላጽ። ስለዚ I'm welcome for discussion። ሓደራ ተኸባቢርና፣ ተፋቒርና፣ እሂን ምሂን ዝብል ናይ ዘተን ናይ ምምይያጥን ልምድን ባህርን ነማዕብል፣ ዲቤት ንግበር። ነፍሲ ወከፍ ሰብ ካብ ናተይ ዝፍለ ርእይቶ ክህልዎ ይኽእል እዩ። ብሃናጺ መንገዲ ግን you are welcome to challenge me። ኣነ ካባኻ ክመሃር እኽእል፣ ካባኺ ክመሃር እኽእል፣ ንስኻትኩም ድማ ምናልባት ካባይ ክትመሃሩ ትኽእሉ እናበልኩ፣ እዛ ኣርእስቲ እዛ ኣብዚ ክዛዝም እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው።